ብተሓጋጋዚ ዋና ጸሓፍን ዞባዊ ዳይሬክተር ፕሮግራም ልምዓት ናይቲ ውድብ ኣብ ምብራቓውን ደቡባውን ኣፍሪቃን ዝተመርሐ ልኡኽ ውድብ ሕቡራት ሃገራት ኣብ ኤርትራ ኣብ ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ ምስ ዝተፈላለዩ ሰበ ስልጣን መንግስቲ ዘትዩን ኣብ ዞባታት ደቡብን ማእከልን ዝካየድ ዘሎ ልምዓታዊ መደባት ተዓዚቡን። ቅድሚ ምፍናዉ ድማ ትማሊ ምሸት ኣብ ሆቴል ኣስመራ ፓላስ ናይ ድራር እንግዶት ተገይሩሉ። ምሉእ ትሕዝቱ ሃብቶም ፍረዝጊ ኣዳልይዎ ኣሎ፣ ኣርሴማ ኣስመሮም ከተቕርቦ እያ። ውሑስ ጎደቦን ዞባዊ ውህደትን ምርግጋጽ መሰረት ምዕባለን ብልጽግናን ስለ ዝኾነ፣ ኤርትራ ቀዳምነት ሂባ ትሰርሓሉ ከም ዝኾነ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ17 ታሕሳስ ንክብሪ ልኡኽ ውድብ ሕቡራት ሃገራት ኣብ ዝተገብረ ናይ ድራር እንግዶት ኣረጋጊጹ። ኣብቲ ክቡር ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ሓለፍቲ ህግደፍ፣ ኣብ ኤርትራ ዝመደበሮም ኣምባሳደራት፣ ዲፕሎማሰኛታትን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራ ንዝተረኽብሉ እንግዶት ሚኒስተር ዑስማን፣ ልኡኽ ውድብ ሕቡራት ሃገራት ኣብ ኤርትራ ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ፣ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን፣ ከምኡውን ኣብ ኤርትራ ንዝሰላሰል ዘሎ መደባት ልምዓት ኣብ ምንጽብራቕ ልዑል ኣበርክቶ ከም ዝህልዎ ዘለዎ ጽኑዕ እምነት ገሊጹ። ኣስዒቡ ሚኒስተር ዑስማን፣ ኤርትራ ኣብ ሓጺር ናይ ናጽነት ዓመታት ኣብ ውሽጣዊ ዓቕማ ተመርኲሳ፣ ማሕበራዊ ፍትሒ ንምንጋስ ሓያሎ ልምዓታውን ትሕተ ቅርጻውን ንጥፈታት ከም ዘሰላሰለት ብምብራህ፣ ሰላምን ጸጥታን ከየረጋገጽካ ዝወሓስ ዘላቒ ምዕባለ ስለ ዘየለ፣ ዞባዊ ውህደትን ምምልላእን ንምርግጋጽ ኣበርቲዓ ካብ እትሰርሓሉ መዳይ ከም ዝኾነ ኣነጺሩ። ንጉጅለ ልኡኽ ውድብ ሕቡራት ሃገራት መሪሑ ዝመጸ ተሓጋጋዚ ዋና ጸሓፍን ዞባዊ ዳይሬክተር ፕሮግራም ልምዓት ናይቲ ውድብ ኣብ ምብራቓውን ደቡባውን ኣፍሪቃን ሚስተር ዓብዱላይ ማርድየ ብግዲኡ፣ ኣብ ዘካየድዎ ናይ ስራሕ ርክባትን ዑደትን፣ ብህዝብን መንግስትን ኤርትራ ንዝተገብረሎም ውዕዉዕ ኣቀባብላ ብምምስጋን፣ ንዝካየድ ዘሎ ዕዉት መደባት ልምዓት ክምስክሩ ከም ዝበቕዑ ሓቢሩ። ኣብ ቀዳምነታት ሃገራዊ ልምዓት መንግስቲ ኤርትራ ዘለዎ ኣድናቖት ዝገለጸ ሚስተር ዓብዱላየ፣ ንዘሎ ምትሕግጋዝ ብምድንፋዕ ነቲ መደባት ንምዕዋት ምስ መንግስቲ ኤርትራ ተሓባቢሮም ብተገዳስነት ከም ዝሰርሑ ድማ ኣረጋጊጹ። እዚ ከምዚ ኢሉ እንከሎ፣ ጉጅለ ልኡኽ ውድብ ሕቡራት ሃገራት ብ17 ታሕሳስ ኣብ ዞባታት ደቡብን ማእከልን ንዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዱ። ብኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስን ክኢላታትን ሓለፍትን ተመሪሑ ኣብ ዞባዊ መወከሲ ሆስፒታልን ግዳያት ፊስቱላ ዝሕከማሉን ዝእለያሉን ማእከል፣ ከምኡውን መደበር ጥዕና ድባርዋ ብምብጻሕ፣ ንጥፈታት እተን ትካላትን ዝህብኦ ኣገልግሎትን ብዝምልከት መብርሂ ተዋሂብዎ። ኣብ ዞባ ማእከል ድማ ብተመሳሳሊ፣ ብኣመሓዳሪ ዞባ ኣቶ ካሕሳይ ገብረህይወትን ክኢላታትን ተሰንዩ ኣብ ዘካየዶ ዑደት፣ ፕሮጀክት ሕርሻ ከበሳዊ ፍረታት መርሓኖ፣ ፕሮጀክት ቀረብ ጽሩይ ዝስተ ማይ መርሓኖን ዓድቀን፣ ዲጋታት ዓዲ ላምዛን በአአን ዝካየድ ዘሎ መስኖኣዊ ሕርሻን ኣብ ከባቢ መርሓኖ ብጸሓያዊ ጸዓት ዝለምዕ ሕርሻዊ ንጥፈታትን ተዓዚቡ። እቲ ሸሞንተ ኣባላት ዝሓቖፈ ጉጅለ ልኡኽ ውድብ ሕቡራት ሃገራት ኣቐዲሙ እውን ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስ ኣቶ ብርሃነ ሃብተማርያም፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል፣ ከምኡውን ምስ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዳይሬክተር ቤት ጽሕፈት ፕረዚደንት ኣቶ የማነ ገብረመስቀልን ተራኺቡ ዘትዩ ነይሩ።